Jira kafoo la daleeki lakkoofsa yoo binabir taqabile bilbiseeki. Raakim doorsaneeko balaasa bootiraan. Daa'imni waliin taa'ee kamsa gusuu yaaftaraan. Hebree maat batalaa Ahmad maslaa waqatraan. Akiliini kubuu dagalataa barbaada. Hajiraalee tuyyaajee akooree sanaati kadaabitee faakee akookayii. Haile Gebrehiwot number one. Sayo fijirka balini haleko bilka. Dabaleni shamake amsaleni kambaledir amsalayu lisara lebot masar. Haile Habtemariam number two. Tapake atayasko hamdir. Manalale tapake atayasko hamdir. Kitali wasane muniraki premium. Yamkin gafi kasmaike kamsilade nama. Fashoota tariif naasna. Gireengamal haralaaf saweetaate. Bishawajib ganat galiletaata. Sijjee waree tokkasee tokkasaate. Fashoota tariif naasna. Gireengamal haralaaf saweetaate. Bishawajib ganat galiletaata. Sijjee waree tokkasee tokkasaate. Ayaleki kubuta osira ayaleki belalet la leblani rakofo la daleki lekofsa yo benabr tagabel seki. Rakim dorsaneko balata botran. Yamam lewel lentaike kamsal busui aftaran. Hebre mat batala pamat masla wakatran. Akilini kubu dagelta bar. Awate Eritrea number three. Marta Samuel number four. Amel Tekie number Sayo fijirka balini haleko bilka. Dabaleni shamaki amsaleni kambaledir. Amsalayu lisara lebot masar nabir. Manalale tapake. ሓምድር ምናላሌ ጣጣኬ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገፊ ከስማይኬ ከምስላዴ። Number 6. ሰላም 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 ኩልኩም ብሓፈሻ። ሓራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ውዒልኩም? ከመይ ኣምሲኹም? ሰናይ ምክትታል ክኾነልና ኸኣ እናተመነኹ ናይ ሎም ምሸት ኣርእስትና ከምዛ ትርእይዋ ዘለኹም እያ። ሎም ምሸት ኣርእስትና መቸም ንኹላኹም ከምቲ ብሩህ ወይ ንኹላህና ከምቲ ብሩህ ዝኾነ ናይ ሎም ምሸት ኣርእስትና እንታይ እያ ትብል? ምፍናው 2019 ምቕባል 2020 እዩ ክኸውን ሎም ምሸት። ምናልባት ክነፋኑ ከለና እንታይ ይበሃል? ኣቦታትና ኪድዮም ኪድዮም ፍሽኽ እንዳበልኪ ተዓዘብዮም ዓዲ ጓናኺዮም ገለመለ ዝበሃል ደርፊ ነይሩ። ትመጽእ ከላ ኸኣ መጸት መጸት ተቐበልዋ ዶ ወላዲት ዘማዲት ግበርዋ ዶ ገለ ዝበሃል መቸም መዓት ኣሎ። ኣብ መርዓ ናይ ዓድና ዝድረፍ ሎም ረሲዐዮ ግዜ ነዊሕ እምበር። ስለዚ ናይ ሎም ምሸት ኣርእስትና ኸኣ መጸት መጸት ኣንበሳ ትመስል ካብ ዱር ዝወጸት ዓመተ ሰላም፣ ዓመተ ራህዋ፣ ዓመተ ፍሽኽታ፣ ዓመተ ብልጽግና፣ ዓመተ ጥዕና ክትኮነልና እናተመነና 2020 ኸኣ ቅልቅል ትብል ኣላ። ድሮ ናይ ሰዓታት ተሪፍዋ ኣሎ። ናይ ሰዓታት ተሪፍዋ ዘሎ እዛ ዓመት እዚኣ ኸኣ እንታይ እያ ክንብላ ወይ ከኣ እንታይ እያ ክትብለና ኸኣ ናትናን ናታን ሕቶ እዩ ክኸውን። ኣብ ዝሓለፈ 2019 ግን ከመይ ኔርና? ከመይ ከ ሓሊፍና? ነታ ትመጽእ ዘላኸ ከመይ ንቕበላ ኣለና? ኣብ ዝብል ኣርእስቲ ክኸውን ሰናይ ምክትታል። ኣብዚ ኣርእስትና እዚ ዘለኩም ሓሳባት ክትገልጹ ወይ ክትገልጻ ዕድል ክህበኩም እየ ከምቲ ልሙድ። ስጋብ ሃይ ትብሉኒ ግን ሓንቲ ንሎሚ ምሸት ትኾነና መዘነጋዕ ሓንቲ ደርፊ ጆባእ ክብለኩም እየ። እቶም ሕጂ ትኣትዉ ዘለኹም ኩላኹም ሰላም ሰላም፣ ስምረት ምስግና፣ ሽዕበት ኪዳነ፣ ገለመለ ገለ ኩላኹም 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 ብሓበራ። ኦኬ። ኣሰይ፣ ጥዑሙ ምሽ? ብገመድ ገመድ መጸካ ሙዚቃ ኢኹም ኣስሚዓኩም። መቸም ናይ 2019 ናይ ሙዚቃ ተሸላማይ ከም ዝኾንኩ እኳ ሕሜታ ነይሩ ቀደም፣ እንደ ሕጂ ዝኾነ ሃይ ዝበልኩም እንተለኹም ናብ ኢንባክስ፣ ሎሚ ክንደይ ኢልካ ክንበብ ብሓፈሻ ናይ ሕጂ እኳ ዘሎ ይመስለንን። ብዝኾነ ደጊመ ተመሊሰኩም ኣለኹም። ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ሕራይ እምበኣር ናይ ሎሚ ምሸት ኣርእስትና ከምቲ ኣቐዲመ ዝሓበርክዎ ምፍናው ናይ 2019 ምቕባል ናይ 2020 እዩ ሎሚ ምሸት ክኸውን ዛዕባና ወይ ኣርእስትና። ምናልባት ንዝሓለፈ እንታይ ኢኻ ትገብረሉ? ትመሃረሉ ኢኻ። ንዝመጽእ ኸኣ ተዳሊኻሉ ኢኻ ትጸንሕ። እምበኣር ናይ ሎሚ ምሸት ኣርእስትና ምናልባት ኣብ ዝሓለፈ ኣሉታ ኣወንታ ዝነበረ፣ ኣብ ዝኾነ ኩሉ ማሕበራዊ ህይወትና ማለት እዩ፣ ኣብ ዝኾነ ይኹን ንመን እዩ ዝጠቕሞ እንድሕር ኢልና፣ ናይ ነፍሲ ወከፍና ዝነበረ ኣሉታ ወይ ከዓ ኣወንታ ኣብ ዝሓለፈ 2019። ኣወንታ ኩሉ ግዜ እቲ ትብህጎ እዩ። ኣብዚ ዝመጽእ ዘሎ ዓመት ከኣ ንኹልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ጥዕና ክኾነልኩም ብስመይን ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ ይምነየልኩም። ቅጽል ኣቢለ ነቲ ጸኒዑ ዘጽንዐ፣ ነቲ ዘይንደል ዓረ ዝኾነ ሓይልታት ምክልኻል ኤርትራ፣ እዚ ዝመጽእ ዘሎ ዓመተ እፎይታ፣ ዓመተ ሰላም፣ ዓመተ ብልጽግና፣ ዓመተ ራህዋ ቅሳነት፣ ምስቲ ሓያልን ዘይልወ መሪሕነት ወይ መራሒ ክቡር ፕረዚደንት ሃገር ኤርትራ ተጋዳላይ ኢሳያስ ኣፈወርቂ፣ ሰናይ ብልጽግናና፣ ሰናይ ምንየትና፣ መደብና መደብ ደቂ ሓደ ልቢ፣ ንኹሉ ዝሓለፈ መሰናኽላት፣ እቲ ዝመጽእ ዘሎ ኸኣ ናይ ራህዋን ቅሳነትን ናይ ብልጽግናን ጥዕናን ክኾነሎም ወይ ክኾነልና በዛ ኣጋጣሚ መደብና መደብ ደቂ ሓደ ልቢ ትምነ። እምበኣር ናይ ሎሚ ምሸት ኣርእስትና፣ ተኸታተልቲ መደብና መደብ ደቂ ሓደ ልቢ፣ ኩላህና ከም ሓደ ስድራ ኣብዚ ዝሓለፈ ዓመት ዝጸናሕና፣ ዝኾነ ይኹን ኣወንታን ኣሉታን ክህሉ ተፈጥራዊ ባህሪ እዩ። ግን እቲ ትምነዮ እንታይ እዩ? ኩሉ ግዜ ኣወንታ ክኸውን እዩ። ኣብ 2019 ዝነበረ ሕማቕ ባህርያትና ጉሒፍና፣ ዝነበረ ድኻምና ኣለሊና፣ ዘሎ ወይ ከዓ ዝነበረ ኣወንታና ከዓ ዓቂብና፣ ነዛ ትመጽእ ዘላ ዓመት፣ ዓመተ ሰላም፣ ዓመተ ራህዋ ክትኮነልና፣ ምስ ሰናይ ባህግናን ድሌትናን ክንቅበላ በዚ ኣጋጣሚ ናይ ኩላህና ድሌት እዩ እሞ፣ እንቋዕ ናብዚ ኣብቅዓና። ሕራይ እምበኣር ተኸታተልቲ መደብና፣ ከም ደቂ ሰባት ኩሉ ግዜ ንገብሮ ወይ ንምነዮ፣ ኣብ 2019 ዝነበረ ናይ መኸተ ግዜና፣ ካብቲ ዝሓለፈ ናይ 2018 ዝነኣድ እምበር ዝደክም ኣይነበረን። ምኽንያቱ እቲ ፈላሚ ዓወትና 2018 ዝነበረ፣ ክሳብ እዚ ሕጂ ዝነበርናዮ ዓመት ሙሉእ እውን እንተኾነ፣ ምስ ሰናይ ብልጽግናን ድሌትን ትምኒትና ሰማይን ምድርን ዝፈጠረ ኣላህ ወይ ኣምላኽ ከም ዘስመረልና ንኹላህና መቸም ርዱእ ነገር እዩ። መኸተ ክንብል ከለና እንታይ ማለት እዩ መኸተ? መኸተ ንኹሉ ማሕበራዊ ህይወት ዝገጥመካ እዩ። ማሕበራዊ ህይወትካ ንገዛእ ርእሱ ብውልቃውያን ነናትና ህይወት ክንሪኦ ከለና ከመይ ኢና መኪትናዮ? ናይ መነባብሮ ውረድ ደይብ፣ ናይ መነባብሮ ጸላም ብርሃን፣ ናይ መነባብሮ ስእነት ራህዋ ኣብ ኩሉ ህይወትና፣ እዚ እውን ሓደ ንገዛእ ርእሱ ብኸመይ ሰጊርናዮ ብሓያል መኸተ ምዃኑ ወይ ከዓ መኪትካ ከም ትስገር ኩላህና ዘይንስሕቶ ሓቂ እዩ። እምበኣር ንሕና ኤርትራውያን ምናልባት ኣብ ስደት ዘለና፣ ኩላህና ተሰዲድና ዘለና፣ ምንየትና እንታይ እዩ ነይሩ? ባሕርን ሰሃራን ክንሰግር ከለና ምንየትና ነቲ ዝነበረና ዋሕዲ መነባብሮ ሽግር ንምፍታሕ፣ ምንየትና ነቲ ዝነበረ ለውጢ ንምምጻእ፣ ንኹሉ ሽግርን መስገደልን ሰጊርና ኣብዚ ንሪኦ ዘለና ምዕራባዊ ዓድታት ዝርው ኢልና ኣለና። ኣብዚ ዝነበረና ግዜ ኩሉ ነቲ ዝሓለፈ መከራ ሓሊፍና ካልእ ራህዋን ብልጽግናን ክንጽበየና፣ እዚ ናይ ነፍሲ ወከፍ ኤርትራዊ ድልየትን ምንየትን እዩ። እንተኾነ ግን ኣዴኻ ከም ዝለኣኸትካ ዘይኮነ ዕዳጋ ከም ዝጸንሓካ ምዃኑ ነፍሲ ወከፍ ኤርትራዊ ዘይስሕቶ ሓቂ እዩ። እምበኣር ኣብቲ ዝነበረ ውረድ ደይብ ናይ መኸተ ግዜ ብዛዕባ ሃገርን ሃገራውነትን፣ ብዛዕባ መንነትን ሃገራዊ ክብርታትን ዝሓለፈ ዝነበረ ካብቲ ናይ 17 15 ዝሓሰ ኣብ 18፣ ካብ 18 ዝሓሸ ኣብ 19፣ ካብኡ ከዓ ዝበልፀገ ኣብ 20 ክኾነልና ከዓ ናይ ኩላህና ድሌት እዩ። ኣብ ዝሓለፈ 19 ወይ ቅድሚኡ ዝሓለፈ ናይ መኸተ ግዜ ኩሉ ኤርትራዊ ከንብቦን ክግንዘበሉን ክመሃረሉን እዚ ኤርትራዊ ግዴታን ሓላፍነትን እዩ። መምፂና መነባብሮና ምቕያር ተዘይኮይኑ ነንሕድሕድና ክንቀያየም፣ ነንሕድሕድና ክንፃረፍ፣ ነንሕድሕድና ክንደኻኸም፣ ነንሕድሕድና ከዓ ክንወናጀል ኣይኮነን። ሃገር ናይ ሓባር እዩ። ሃገራዊ መንነት ከዓ ንኩሉ ክብሩ እዩ። ሃገራዊ መንነት ዘይብሉ ሕብረተሰብ ክቡር ኣይኮነን። ሃገራዊ መንነቱ ዘኽበረ ሕብረተሰብ ክቢሩ ይነብር። ንሃገራዊ መንነቱ ዝኸበረ ዋጋ ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ናጽነት ወይ ከዓ ሰላም ክንብሎ ከለና ወዲ ሰብ ብተፈጥሮ ካልእ ካልእ ትምኒታት እዩ ዘለዎ። ቅድሚ ናጽነት ዝነበረ ሓሳረ መከራ ተቐንጢጡ ኣብ 1991 ዝተረኽበ ብርሃን እዚ እቲ ዝምነዮ ዝነበረ ህዝቢ ኤርትራ እዩ። ብድሕሪኡ ዝመፀ ውረድ ደይብ ከዓ ናይ ኩላህና ዝነበረ እዩ። ካልእ ናጽነት ክንደሊ ምድላይ ግን ኣይኮነን። ነቲ ዝነበረ ናጽነትና ምዕቃብ ግን ናይ ኩላህና ሓላፍነት ነይሩ፣ ናይ ኩላህና ተዋፋይነት ነይሩ። ሕጂ እውን ናይ ኩላህና ድሌትን ብልጽግናን ወይ ከዓ ተጽቢትን እዩ። ካልእ ሓርነት ምግላይ፣ ካልእ ናጽነት ምግላይ፣ ካልእ መንግስቲ ምቕያር ማለት ግን እዚ ምስ ዝሃውተቱ ምዕራባውያን ምህውታት፣ ምስ ዝሃውተቱ ጎረባብቲ ሃገራት ኣእምሮኦም ዝሰሓቱ ምጉያይ ማለት እዩ። ካልእ ትርጉም ዘለዎ ኣይኮነን። ንሕና ኣብ ኤርትራ ምሉእነት ዝበሃል ኣሎ ዝበሃል የለን። ኣብ ሓዳር እውን ኣብ ዝሓለፍናዮ ውረድ ደይብ መኸተ ምሉእነት ዝበሃል ነይሩና ክበሃል ኣይከኣልን እዩ። ብፀይቲ ለምለም ትኹን፣ ብፀይቲ ኤላ ትኹን፣ ብፃይ ተወልደ መብራህቱ ትኹን፣ ኩላህና ኣነ እውን ንገዛ ርእሰይ ምሉእነት ዝበሃል የለን። ምሉእ ዝበሃል ኩሉ ግዜ ዓለም ትሽዓተ እያ። ምኽንያቱ 10 ኣይትመልእን እያ። እቲ ሓደ ተመላእኻ እቲ ሓደ ጎድለካ። ኣብ ሃገር ከዓ ልክዕ ከምኡ እዩ። ኣብ መሪሕነት ሃገር እውን ሓደ ክጎድል ሓደ ክምላእ፣ እዚ ከዓ ተፈጥሯዊ ባህሪ እዩ። መንግስቲ ኤርትራ ብዝዓቕሙ እቲ ዝሓየለ መሪሕነት፣ ሓያል ስነ ሓሳብ ዝውንን፣ ሓባራዊ ስነ ሓሳብ ወይ ከዓ ማሕበራዊ ፍትሒ ከንግስ ለይትን ቀትርን ካብቶም መራሕቲ ናይ ዓለምና ውሩያት ዝበሃሉ ዘይኮነስ ምስኡ ክወዳደሩ ዘይክእሉ፣ ብዘይ ዝኾነ ይኹን ረብሓ፣ ብዘይ ዝኾነ ይኹን ደሞዝ፣ ክዳኖም ዘይቀየሩ፣ ብዕሩቕ ጫምኦም ክሳብ ሕጂ ንህዝብን ሃገርን ነቲ ዝተቓለሰሉ ዕላማን ክብሉን ክሳብ ሕጂ እፎይታ ኢሎም ዘይፈልጡ መራሕቲ እዮም። ሕጂ እዚ ንመን እዩ? ኣቦኻ ኩሉ ግዜ ድሕሪ ሞት ኣቦኻ ግዴኻ እዩ። ድሕሪ ሞት ኣቦናን ኣዴናን ከዓ ግዴና እዩ። ሕጂ ኤርትራውያን ሓደ ሓደ ግዜ ኣብቲ ትዕዝብቲ ናይ ዝሓለፈ ዓመታት እንተሪእናዮ ኣብ ነንሕድሕድካ ምውቕቓስ፣ ኣብ ነንሕድሕድካ ምንዓዓቕ፣ ኣብ ነንሕድሕድካ ዘይንስኻ ምምሳል እንታይ እዚ ሓደ ካብቲ ምልክታት ናይ ምብካል ባዕዲ እዩ። ባዕዳውያን እዞም ነኒኦም ዘለና ምዕራባውያን ንናጽነት ኤርትራ ከም ዕረ እዮም ተቐቢሎሞ። ባንዴራ ኤርትራ ከም ዕረ፣ ከም ዓባቕ ዘለዋ ናብቲ ናቶም ክትሕወስ እውን ፈቓደኛታት ኣይነበሩን። ሳላቲ ዘይሕለል ጻዕሪ፣ ሳላቲ ክቡር መስዋእቲ ህዝብን መንግስትን ሃገር ኤርትራ ግን ንሕና ከም ዓለምና ባንዴራና ኣንበልቢልና፣ ከም ሃገር ኤርትራ ኮይና ስማ። ስለዚ ኤርትራውያን ክንከውን ከዓ በቂዕና። ኣብ መላእ ዓለም ኣሳይለም ክንሓትት ወይ ከዓ ዕቑባ ክንሓትት ከለና ከዓ ኣነ ኤርትራዊ እየ ኢልና ኢና ወረቐት ኣሳይለም ሓቲትና። ብኤርትራዊ መንነት ከዓ ንሕና ዘይኮነስ ንዓና ዝመስሉ ተመሳሳሊ መልክዕ ዘለዎም ሶማል ይኹን ወላ ጅቡቲ ኢትዮጵያውያን ይኹን ከዓ ንዓና ዝመስል መልክዕ ስለ ዘለዎም ከምዚ ናትና ወረቐት ኣሳይለም እውን ተዋሂብዎም እዩ። ብስምና ክንሽቅጥ ከለና ኩሉ ግዜ ሰብ ክነብር እዩ። ኣብ ፖለቲካ እንተኣቲኻ ግን ይሓትት የተሓታትትካ እዩ። ኣብነት ኣብ ዝሓለፈ ዘመናት ተቐዳማይ ተቐባልነት ዝነበሮ ናይ ሶማላውያን እዩ። ሶማላዊ ኢሉ ኢትዮጵያዊ ኢዱ ክህብ፣ ሶማላዊ ኢሉ ኤርትራዊ ኢዱ ክህብ ተፈጥራዊ ባህሪ እዩ ንክነብር ማለት እዩ። እሱ ግን ኣይኮነን ተጸሊኡ ዘሎ፣ መመኽንያታ ፖለቲካ ምጥቃም እዩ። ኤርትራዊ ተመሲልካ ሃገር ምዕናው፣ ኤርትራዊ ተመሲልካ ሓድነት ህዝቢ ኤርትራ ምብትታን፣ እዚ ግን ዝኾነ ይኹን ኤርትራዊ ጥራይ ተሓታትን ሓታትን ዘለዎ። ኣብ ፖለቲካዊ ደረጃ፣ ኣብ ሃገራውነት ደረጃ፣ ኣብ መንነት ደረጃ ሓታትን ተሓታትን ብዘይካ እቲ ደምን ዓጽምን ኤርትራዊ ዘለዎ ካልእ ሰብ ሓላፍነት የብሉን፣ መሰል የብሉን። ስለዚ ኣብዚ ዝሓለፈ ኣሉታ ዝነበረ ኩሉ ደምሲስና፣ ኣሉታና ሕድሕድ ምክብባር ክኸውን ናብ ኣወንታ ክቕየር፣ ኣብ ነንሕድሕድ ኩሉ ግዜ ዝነበረ ዘይንስኻ ምምሳል ተቐይሩ ንሕና ሓደ ኣካል ሓደ ተምሳል ምዃንና ናብ ኣሉታዊ ምቕያር። ኩሉ ግዜ እቲ ዝሓልፍ ዝነበረ ድኽመታት ናትና ወጊድና ኣብዚ ዝመጽእ ዘሎ ከዓ ኩሉ ግዜ ነቲ ድኽመታት ዝነበረ ከም ኣጋ መወከሲ ክንጥቀመሉ ግቡእናን ሓላፍነትናን እዩ። 2019 ካብታ ቅድሚኣ ዝነበረት ዝሓሸ እኳ እንተኾነ ኣሉታዊ ጉዳይ ግን ነይርዎ እዩ። ኣሉታዊ ጉዳይ እንታይ እዩ? ነቲ መፂኡ ዘሎ ሰላም ኣብ ኤርትራ ዘይምቕባል እዩ። እዚ መመኽኔታ ዝጥቀምሉ ዝጠፈሹ ሰባት፣ ኣእምሮኦም ዝመኸኑ፣ ስንክልና ናይ ኣእምሮ ዘለዎም፣ እዚ ሰላም እዚ ናይ ክልተ ሰባት እዩ፣ እዚ ሰላም እዚ ናይ ኣብን ናይ ኢሳያስን እዩ፣ እዚ ሕንቅል ሕንቅሊተይ ኣብ 21 ክፍለ ዘመን ዝድገም መዝሙር ናይ ሓሶት እዩ። መዝሙር ናይ ማሕበር ለማኖ ትግራይ እዩ። ኩሉ ግዜ ክንግርሃሉ ዘይብልና ንሕና ኣብዚ ዝመፅእ ዘሎ ዓመት ንሕና ክንምነ ከለና እውን ክፉእ ናይ ሰብ ክንምነ ይንደልን ኢና። ንሕና ክንምነ ከለና ብልፅግና ናይ ሰባት ኣብ ጎረቤትና ዘሎ ክህልውን ንሕና ንበቅቕ ሰባት ኣይንኸውን ኢና፣ ክንከውን ከዓ ኣይግባአናን እዩ። ስለዚ እቲ ኩሉ ጥንቃቐ ክንገብረሉ ዝግባአና ግን ሃገርን ሃገራውነትን መንነትን ኣብ ዋጋ ዕዳጋ ክነእቱ ይግባአና እዩ። ዋጋ ዕዳጋ ኣብ መንነትካ እንተእቲኻ ብህይወትካ ኢኻ ትጣላዕ ዘለኻ። ኣብዛ ዓለም ክንሪኦ ከለና ከመይ ኢለን እየን ዝነብራ ዘለዋ እዘን ኣህጉር? ሃገረ ጀርመን ትነብር ተለኻ ናይ ሃገረ ጀርመን ኣነባብራ ናይ ቅድምን ናይ ሕጂን ኣጽንዓዮ። ምስ ጎረቤታ ደላ ከኣ ብሰሜን ይኹን ብደቡብ ኣጽንዓዮ እንታይ ይመስል እቲ ህይወተን። ኩሉ ግዜ ስደት ገንዘብ ክንሕዝ እኳ እንተመጻና ግን ካብኦም ክንምሃር ግን ግዴታና እዩ። ገንዘብ ተረኺቡ ኣይተረኺቡ ኩላህና ንፈልጦ ሓቂ እዩ። ኣብ ጅባና ኣሎን የለን ኩላህና ንፈልጦ እዩ። ኣብኡ ኣቲና ግን ዋጋ ዕዳጋ ኣይንኣቱን ኢና። ዲኻ ዝለኣኸትካ ዘይኮነ ዕዳጋ ከም ዝጸንሓካ እዩ። ጉዳይ ሃገራውነት ምብትታን፣ ጉዳይ መንነትና ምልሕላሕ ግን ብደቂቕ በቲ ዘለናዮ ሃገር ናይ ነፍሲ ወከፍ ኤርትራዊ ምምሃርን ምስትምሃርን የድሊ እዩ። ኣውስትራልያ እንታይ ትመስል፣ ጀርመን እንታይ ትመስል፣ እንግሊዝ እንታይ ትመስል፣ እስራኤል እንታይ ትመስል፣ ምስ ጎረባብታ ዘለዋ፣ ኣብ ሃገሮም ዘለዎም ክብሪ፣ ኣብ ህዝቦም ዘለዎም ክብሪ ብኸመይ ይነብሩ፣ እዚ ሓደ ረቋሒ ክኸውን ኣሎ። እዚ ረቋሒ እዚ ንዓና ክጠቕመና ይኽእል እዩ። ናይ ነፍሲ ወከፍ ኣነ ኣለኹ፣ ደቀይ ኣለዉ፣ ደቂ ደቀይ ኣለዉ፣ ንስኻ ኣለኻ፣ ደቅኻ ኣለዉ፣ ደቂ ደቅኻ ኣለዉ። ንኸምኡ ክብሉኻ እዮም ብሉፃን ሕሩያን ኣብቲ ሃገር ዋጋ ከፊሎም። ንናጽነትን ንሰላምን ልዕሊ ኤርትራዊ ዋጋ ዝኸፈለ የለን ብዘይ ትምክሕቲ። ደምን ዓጽምን ጥራሕ ዘይኮነ ምረትን ቅንጅሕትን እውን ተኸፊልዎ እዩ። ሰውራ ኤርትራ ናብዚ ደረጃ እዚ ንኸይበጽሕ እዘን ኩለን ዕንኪላሎ ዝገብራ ዝነበራ በዓል ጀርመን፣ ብማሕበር ጀርመን ናይ ሰላም ዝፍለጥ ዝነበረ፣ ብናይ ሶቪየት ሕብረት ዝፍለጥ ዝነበረ፣ ብድሕሪኡ ናይ ኣሜሪካ ዝነበረ፣ ኣብ ልዕሊ ኤርትራ ኤርትራውነትን መንነት ከይደምቕ፣ ፈቲኹም ጸሊእኹም ኤርትራውያን ኢትዮጵያውያን ኢኹም፣ ፈቲኹም ጸሊእኹም ኣብ ትሕቲ ኢትዮጵያ ክትግዙ ኢኹም ከይተረፈ ዓው ኢለን በዓል ጀርመን ኣብ 1972 73 ዝዛረባላ ዝነበራ፣ ስጋብ 78 ዝዛረባላ ዝነበራ ማለት እዩ። ካብ 77 ክሳብ 78 ክሳብ 83 ሓይሊ ህዝባዊ ግንባር እናተቐየረ ስጋዕ ዝኸይድ መርገፂ ናይ ጀርመን ዝነበረ ኣብ ልዕሊ ኢትዮጵያ፣ ናይ ሶቪየት ሕብረት ዝነበረ ኣብ ልዕሊ ኢትዮጵያ ከም ኣምላኽ ስገድሉ፣ ከም ነቢ ኣምልኽዎ ዝብል ትእዛዛት እየን ዘመሓላልፋ ነይረን ዓው ኢለን። ስለዚ ነዚ ኩሉ ሓያላን ኣብ ልዕሌና ዝነበረ ብሓይሊ ጥራሕ ብመስዋእቲ ኣይኮነን ዋጋ ተኸፊልዎ። ኣብቲ ዝነበረ ቅዱስ ዝኾነ ኣተሓሳስባ ናይ ህዝባዊ ግንባር እንተርኢና፣ ኣብ ሞብ 21 ክፍለ ዘመን ኮንካ ክትሪኦ ከለኻ ማዕረ ክንደይ ረቀቕቲ ምዃኖም ኣቦታትና ክንምሃር ይግብኣና። ማዕረ ክንደይ በላሕቲ ምዃኖም፣ ማዕረ ንዓለምሲ ክንደይ ዓመት እዮም ሓሊፎማ ምዃኖምሲ ሓደ ዓቢ መወከሲ ክኾነና ታሪኽ ኣቦታትና እዩ። ታሪኽ ኣቦታትና ብሸለልትነት ንሪኦ እንድሕር ኮይና ንሕና እውን ታሪኽ የብልናን። ባህሊ ስድራ ቤትካ እንተጥፊኻ ባህሊ ኣለካ ድዩ? ካልእ ባህሊ ኣይትገዝእን ኢኻ። ታሪኽ ኣቦኻ እንተጥፊኻ ወይ ኣዴኻ ኸዓ ታሪኽ ካልእ ኣይግዛእን እዩ። ኣብ 21 ክፍለ ዘመን ብፍላይ ሃገራት ዝዓንዋሉ እምበር ሃገራት ዝቖማሉ የለን። ሃገራት ዝዓንዋሉ ግን መሊአን። ዓበይቲ መጽሓፍቲ ናይ የመን ኣለና፣ ዓበይቲ መጽሓፍቲ ናይ ሱርያ ኣለና፣ ዓበይቲ መጽሓፍቲ ናይ ሊብያ ኣለና። ሃገራት ዝዓንዋ እምበር ዝጽገና የለን። ስለዚ ሕጂ እዚ ንሪኦ ዘለና ኩሉ ግዜ እዚ መጽሓፍቲ እዚ ንዓና መወከሲ ክኾነና ስለ ዝኾነ ኣብ ዝመጽእ እዚ ተቃዋሚ እየ ዶ፣ እዚ ደጋፊ እየ ዶ፣ እዚ ሓንካሪ እየ ዶ፣ እዚ ለዋህ እየ ዶ፣ እዚ ይትረፍ። ቅድም ቀዳድም ኩላህና ኤርትራውያን ክንገብሮ ዝግብኣና ሃገራዊ መንነትና ኣብ ዋጋ ዕዳጋ ዘይምእታው። ሃገራዊ መንነት ኣብ ዋጋ ዕዳጋ እንድሕር ትእቱ ኣለኻ ናይ ምንባር ፈተነ ንህይወትካ ኢኻ ትገብረላ ዘለኻ። ብሓዊ ንህይወትካ ምጽዋት ማለት እዩ። ብሓዊ ንህይወትካ ምጽዋት እንድሕር ኮይኑ ኩሉ ግዜ ዋላ ርእስኻ ተዘነደደ ኢድካ ምንዳድ ኣሎ። በቲ ሓዊ ትጻወት ስለ ዘለኻ። ስለዚ ሃገራዊ መንነት ምጽዋት ማለት ወይ ምጥላዕ ማለት ከኣ ብሓዊ ምጽዋት እዩ። ሓደ ካብኡ እንታይ እዩ? ንሕና ሓደ ኣካል ኢና። እቲ ዝነበረ ድገም ኣሎ። ኣብ 1970 ዝነበረ፣ ኣብ 1952 ዝነበረ ንሕና ኢትዮጵያውያን አንድነት ዝበሃል፣ ሕጂ ኸኣ ንሕና ተጋሩ ዝበሃል ተቐይሩ ኣብ 21 ክፍለ ዘመን። ዝኾነ ኤርትራዊ ናቱ ክብሪ ኣለዎ። ዝኾነ ኤርትራዊ ናቱ መንነት ኣለዎ። ተጋሩ ኢትዮጵያውያን ምዃኖም ንሶም ይእመኑ ኣይእመኑ ናቶም ጉዳይ እዩ። ድሕሪ እዚ ሃገር ከም ሃገር ኤርትራ ባንዴራኣ ምንብልባል፣ ብሉፃን ሕሩያን ከፊላ ኣብ ዓለም ሃገረ ኤርትራ ተባሂላ ብረፈረንደም 99.8 ልእላውነት ሃገራ ዘረጋገፀት ብህዝባን ብደቃን፣ ድሕሪኡ ዳግም ኢትዮጵያዊ ትበሃል ሃገር የለን። ኢትዮጵያ ጎረቤት ናይ ደቡብ ደኣ እምበር ንሕና ኣካል ናቶም ኣይኮና፣ ደም ናቶም ኣይኮና፣ ዓፅሚ ናቶም ኣይኮና። ብሰንኮም እኳ ደኣ ደምን ዓፅምን ከፊልና፣ ብሰንኮም እኳ ደኣ ወርቃዊ ግዜና ከፊልና፣ ክንምዕብል ዝግባኣና ንድሕሪት ተመሊስና። ህዝብና ካብ 18ታት ዓመተ ምህረት ጀሚሩ ክሳብ እዚ ሕጂ ትማሊ 19 ህዝብና ብኢትዮጵያውያን ተረጊፁ፣ ተዘሚቱ፣ ተሓሪዱ፣ ተቐቲሉ፣ ኣብ ቂም ግን ኣይንነብርን፣ ኣብ ፅልኢ ግን ኣይንነብርን ዝበለ መሪሕነት ህዝባዊ ግንባር ግን ካልእ ምዕባለ እንዳነደየ ኸዓ በዞም ትማሊ ትማሊ ባዕልና ዘዕበናዮም ኣኽላባት ናይ ማሕበር ለማኖ ትግራይ ከዓ ደግሲ ይበሃል ኣሎ። ደግሲ ካብ ልዕሌና ደግሲ ተፈጢሩ። እዚ ደግሲ እዚ እንታይ እዩ? ኤርትራ ክትምዕብል ኣይንደልያን ኢና። ኤርትራ ክትድቆስ ኣለዋ። ኤርትራ እንተማዕቢላ ነዚ ከባቢና ክትቋፃፀራ እያ። ኤርትራ እንተማዕቢላ ክልተ ወደባት ዘለዋ ትግራይ፣ ዓባይ ትግራይ ኣይንረክብ ኢና። እዚ እውን ደግሲ ባዕልና ዘዕበናዮም ኣኽላባት እዮም። ዝኾነ ትግራዋይ ዝፈልጦ እዩ። ኣበይ ደረጃ ኣብፂሕናዮም ተጋሩ፣ ኣበይ ደረጃ ነይሮም ተጋሩ። እዚ ዝኾነ ይኹን ትግራዋይ ክኽሕዶ ክእል እዩ። ምክንያቱ ካብ ትግራይ ፅቡቕ ስለ ዘይፅበ፣ ሓቂ ስለ ዘይፅበ እንተዘይኮይኑ፣ ካብቲ ናይ መጀመርያ ብረት ዘለዓለ ኤርትራዊ ሓየሎም ኣርኣያ ኣትሒዝና ስጋብታ ኣዲስ ኣበባ ድእቱ ብደምን ዓፅምን ኤርትራዊ እዩ ትግራዋይ መሰረት ናቱ መንነት ተኺሉ። ሓየሎም ኣርኣያ በቦኡን በዲኡን ኤርትራዊ። እቲ ወዲ ሓብቲ ዝኾነ ሕጂ ዝምክሕሉ ዘለዉ ንሪኦ ዘለና ብርሃነ መስቀል ዶ ዓንደ መስቀል ዶ ዝብሉ ኣቦን ኣዲኡን ብረት፣ ብብረት ኣቦኦም ኣዲኦም እዮም ነዛ ሃገረ ትግራይ ትበሃል ንምድሓን ወፂኦም። ብብረት ኣቦኦም ኣዲኦም። ነዚኦም ቀዳሞት ከዓ ንሳ ከዓ ብኦኦም ምቕንፃል ጀሚራ። ብኦኦም ንምጥፋእ ጀሚራ። እቲ ሃገራዊ መንነት ኤርትራዊ ንምጥፋእ ማለት እዩ። ሕጂ ምናልባት ትግራይ ዘለዎ ደረጃ ንዖም ምልከታዊ ኣቲና ብዙሕ ኣይንዛረብን፣ ኣለዉ ድዮም የለውን። ከምቲ ቀደም ዝብሎ ይደግም፣ ትግራዋይ ኣላ ኢሉ ዝኣምን ትግራዋይ ተሎ ዓሻ ጥራይ እዩ ኢሉ ከወሕወሕ ክብል ከም ናይ ከልቢ። ዝብኢ ጤል ምስ ተወስደት፣ በጊዕ ምስ ተወስደት፣ ዝብኢ ላም ምስ ተበልዐት፣ ውሕ ተበለ ከልቢ ዋጋ የብሉን። ስለዚ ድሕሪ ካብ ኣራት ኪሎ ምዝላቕ ኣብ ሓንቲ ሆቴል ምንባር ስርዓት ማሕበር ለማኖ ትግራይ ኣሎ ዝብል እንተሎ ዓሻ ጥራይ። እቲ ህዝቢ ኮለል ክብል ይኽእል እዩ። ኣብ ከምኡ ኣቲና ግን ዘይኮንና፣ እሶም ተማዕበሉ ፅቡቕ፣ እንተሓለፈሎም ፅቡቕ፣ ኣይሓለፈሎም ናቶም ጉዳይ እዩ። ንሕና ሕማቕ ናቶም ግን ኣይንምነን። ኣብ ናትና ፅቡቕ እምበር ኣብ ናትና ሕማቕ ክሳተፉ እውን ኣይነፍቅድን ኢና። ስለዚ ናትና ፅቡቕ መን እዩ ተመናይ እንድሕር ኢልና፣ ቅድም ባዕልና ፅቡቕ ዝኾነ ኣፈላላይ ኣውራጃ ወጊድ እዛ ትመፅእ ዘላ ዓመት ብፍላይ ሰዓታት ተሪፈንኣ ዘለዋ 2020 ዝኾነ ኤርትራዊ ኣውራጃዊ መፀውዒ ስም ምዃኑ ምፍላጥ፣ ሃይማኖታዊ ናይ ግሊ ምዃኑ ምፍላጥ፣ ዓሌታዊ እዚ ናይ ድንቁርና ናይ ሃገራት ምዕናው ምዃኑ ምፍላጥ፣ ንሕና ኤርትራውያን ኣብዛ ዓለም ሓይልናን ብልፂግናን ክንነብር ብገዛእ ቅልፅምናን ደምናን ከምታ ንናፅነት ዘምፃእናያ ንምዕቃባ እውን ንሕና እምበር ካልእ ሓታቲ ወይ ከዓ ተሓተቲ የለውን ኣብ ኤርትራ። ኩሉ ኣፈላላይ ወጊድ ኢልና እዛ ትመፅእ ዘላ 20 ዓመት መርሓባ 2020 ኢልና ንቀበላ። እቶም ንቕበላ ኸ ብዘይፈላላይ ንሕና። እዚ ምቅዋም ዶ፣ እዚ ምድጋፍ ዶ፣ እዚ ኣነ ብልፅግና ዶ፣ ኣነ ዕብየ ዶ፣ ኣነ ከምዚ ዶ፣ እዚ ስቕ ኢልካ ደይ ንስኻ ምምሳል ኣይኮነን። ኩላህና ተሰዲድና ንረብሓና፣ ንለውጢ ህይወትናን ናብ ስድራ ቤትናን መፂና፣ እሱ እንተረኸብናዮ ፅቡቕ፣ እንተሰኣናዮ ኸ ሓቢርና ንጠሚ፣ ሓቢርና ኸ ንፅግብ፣ ሓቢርና ንሕጎስ፣ ሓቢርና ኸ እልል ንብለላ። ዓመተ ሰላም ጥዕና ክገብረልና ኩላህና ኤርትራውያን ብሓንጎፋይ ንቀበላ። እቲ ካልእ ኩሉ ግዜ ምስምስ ዝጥቀማሉ ኣብዚ ዘለናዮ ዘመን ሃገራት ንምንታይ ዓንዋ ኣለዋ ስለ ንፈልጠን፣ ነዚ ከዓ ሕጂ ዳግማይ ምድግጋም ብዙሕ ከድልየና ኣይክእልን እዩ። ንሕና ነቕልብ እንድሕር ኮይንና ከባቢና ነቕልብ። ሃገራት ይዓንዋ እየን ዘለዋ፣ ዋላ እዘን ምዕራባውያን እንተሪኢኹሞ ጸጋታት የብለን፣ ሃገራዊ ፍቕሪ ዝበሃል ህዝቢ የብለን፣ ብዘይካ ብሓይሊ ተገዚኡ ዝነብር ብውሑዳት። እንተሪኢኹሞ ሃምበርገር ጥራሕ ከም ዝሓስብ ዝገብርዎ፣ ነዛ ዓለም ዘሽከርክርዋ ዘለዉ ካብ 10 ሰብ ኣይበዝሕን እዩ። ከም በዓል ጣልያን፣ ከም በዓል ፈረንሳ፣ ከም በዓል ጀርመን፣ ከም በዓል ገሊአን ገሊአን ረኣይዎ፣ ይዓንዋ እምበር ይጽገና እዩ። ሃይወይ ስለ ዘሎ፣ ጽርግያ ስለ ዝተሓንበባ፣ ብብዝሒ መካይን ስለ ዝረኣኻ ኣይኮነን። ኣብ ውሽጡ ውሻጥኡ እንድሕር ሪኢኹሞ እቲ ሕብረተሰብ፣ እቲ ዝበኪ ደበዝሕ እቲ ዝስሕቕ፣ እቲ ዝሕጎስ ደበዝሕ እቲ ዝነብዕ እንተሪኢኹሞ፣ ዝበክን ዝነብዕን እምበር ዝሕጎስ ዘመን ደይብሉ ዘመን ኢና ዘለና። እዚ ዘመን እዚ ኸዓ ዘን ዘለናየን ሃብተን ጸገአን ካብ ኣፍሪቃውያን ኣቃቲለን፣ ካብ ኤሽያውያን ኣፋሊሰን ዝረኽብኦ እምበር ናይ ገዛእ ርእሰን ተፈጥሮ እውን ኣይተዋህበንን። ተውህቦ ናተን እንታይ እየን? ንሳተን ብሓንቲ ኤሮ ገንዘብ ብኤሮዞን ተዋፊረን፣ ብሓንቲ ብሊኮቲ ዶባተን ፈልየን፣ ብሓንቲ ቢንቶ መካይነን እንዳሕለፋ፣ ነዚ ዘይማዕበለ ሕብረተሰብ ከምዚ ከማይ ከምዚ ከማኹም ዘይኮነስ ካባይን ካባኹም ዝተሓቱ ኣባሊዐን፣ ንሳተን ከኣ ካብኦም ሃብቲ እንዳገበታ። ንኣብነት ሓደ ካብኡ ከም ናይ በዓል ኬንያ ናይሮቢ እንተሪእና፣ ከም ናይ በዓል ጅቡቲ እንተሪእና ዝቆጻጸርወን ዘለዉ፣ ከም በዓል ሳውዝ ሱዳን ዝርእይወን ዘለዉ ራእይዎም፣ በዓል ኣሜሪካ በዓል ቻይና ከም ድሌተን ዝዕድራሉ ዘለዋ። ምኽንያቱ ብኸምዚ እዮም ክነብሩ። ነዚ ዘይተቐበለ መሪሕነት ህዝባዊ ግንባር ከኣ ኣብ ዓለም ተጸሊኡ ቀደም ብሓይሊ ብቕልጽሙ ናጽነት ኣምጺኡ፣ ሕጂ እውን ኣብ ዓለም ተጸሊኡ ብሓይሊ ንኹሉ ጸልማት ጋሊሁ ኣብቲ ዝበርሀ ኣሎ። ነዚ ብርሃን እዚ ተቋደስቲ ክንከውን እንተኾይንና ግን ነንሕድሕድና ክንፋቐር ኣለና። ካብዚ ንኸደሉ እምበር ካብ ኤርትራ ዝወፀሉ ግዜ እናፀበበ እዩ ዝኸይድ ዘሎ። ሕጂ ኣይንዓሹ። ምኽንያቱ እዚ ሰብ ኣብዚ ትሪእዎ ዘለኹም ገለ ተፀሊሉ፣ ገለ ስትረስ ኮይኑ፣ ገለ ኮይኑ፣ እንታይ ኢና ኸ ረኺብና መፂና እንድሕር ዋላ ሓንቲ የለን። ክዳንና ኣፅሪና እንተዘይኮንና፣ ከምቲ ዝደለናዮ ገንዘብ ኣይረኸብና፣ ከምቲ ዝደለናዮ መነባብሮ ኣይቀየርና፣ ከምዚ ዝደለናዮ ዋላ ሓንቲ ዝተረኸበ ነገር ኣብ ስደት የለን። ንይምሰል ኢልና ድሌትና ክንዛረብ ንኽእል፣ ካብቲ ዝነበረ ምናልባት ናይ ውትድርና ኹን ናይ ገንዘብ ምስኣን ቁሩብ ዝሓሸ ተረኺቡ ክኸውን ይኽእል። ከምቲ ዝምነ ግን ኣይኮነን። ከምቲ ዋጋ ዝኸፈልናሉ ግን ኣይኮነን። ኣብ ሰሃራ ዋጋ ከፊልና፣ ኣብ ሊብያ ባሕሪ ዋጋ ከፊልና፣ ኣብዚ ምስ መጻና እውን ቁርና ሰሓይታን ዋጋ ከፊልና፣ ክሳብ ሕጂ ወረቐት ዘይረኸቡ ኣለዉ። ገሊኦም 10 ዓመት ኮለል ዝበሉ። ነዚ ኩሉ እዚ ዋጋ እዩ፣ ዋጋ እዩ ዝኸፍለሉ ዘሎ ኤርትራዊ። ነቲ ዋጋ ዝኸፈለሉ ግን ኣይረኸቦን ከምቲ ዝደልዮ። ግን ከ ኩላህና እንታይ እዩ፣ ነቲ ዝተጸገመ ሓውና እንዳሓገዝና፣ ዝተጸገመት ሓብትና እንዳሓገዝና፣ ነዚ ሃገራዊ ድኽመታት ዘለዎ ሃገራዊ ዕጥቅታት ከኣ ኣጆኻ እንዳበልና ባዕልና ንባዕልና ብዘይካና ዘራይ የብልና፣ ብዘይካና ንዓና ድሓሊ የለን፣ ብዘይካና ዝኾነ ይኹን ሎቕመጽመጽ ዝብል ተዘይኮይኑ ንህዝቢ ኤርትራ ድሓልየሉ ሰብ የለን። ተመጻዲቑ ንህዝቢ ኤርትራ ከንብሮ ዝኽእል ቻይናዊ የለ፣ ኣሜሪካዊ የለ፣ ጃፓናዊ የለ፣ ወላ ወዲ ጉሪላ ወያነ የለ። ተመጻዲቑ ንዓና ክሕግዘና ድኽእል ከድሕነና ድኽእል መን እዩ? እታ ኤርትራዊት ኣደ ዕትብቲ ማህፀን ዝወለደቶ ጥራይ። ተጋግዩ ንኣርሞ፣ ተጋግያ ንኣርማ። ኣብቲ መስመር ሓዲድ ናይ ሃገራውነት ነእትዎ። ምፅራፍ እዚ ኣብ ቀረባ ኣሎ። ደፊእኻ ብፅሕፈት ብኮሜንት፣ ብፍላይ ኣብዚ ፌስቡክ፣ ብፍላይ ኣብዚ መራኸቢ ብዙሃን ዘፅልእ ተግባር ክጠፍእ ኣሎ። ሓደ ሰብ እንድሕር ብዘረባ ተጋግዩ ኣርሞ፣ ብፅሕፈት ተተጋግዩ ኣርሞ፣ ውሕውሕ ከም ከልቢ ይትረፍ። እዚ መብዛሕትኡ ክስቶን ክስቶን ምበልኩ፣ ገለገሌኹም ኣለኹም ነታ ሃገር ናይ በይንኹም ትመስለኩም ሰባት። ሓደ ሰብ እንድሕር ተጋግዩ ነቲ ሰብ ወይ ነታ ሰብ ምፅዳፍ። ኖ፣ ሃገር ናይ ሓባር፣ ሓሳብ ከኣ ናይ ውልቂ። ኣነ ክጋገ ብሓሳበይ፣ ብጻይ መብራህቱ ክጋገ ብሓሳቡ፣ ብጸይቲ ሚሉ ጀሚላ ክጋገያ ብሓሳባተን ተፈጥራዊ ባህሪ። ንምንታይ ደኣ ከምዚ ጌርካ? ኣይመሰለንን፣ ምዕርያ፣ ምዕርያ። እዚ እዩ ዝበሃል። ከምዚ እናዓረና ኣብ ሶሻል ሚድያ ብፍላይ ዋላ ፍቕሪ ክህልወና ኣሎ ሶሻል ሚድያ። እንድሕር ዘተፋቒርና ኻይና ንዓለም ንሕና ነቑርራ። ንሕና ነንሕድሕድና እንድሕር ውሕ ተተባሂልና ዓለም መሊሳ ኮቦርታ ትቕደም። ምኽንያቱ እቲ ዝደልዮ ዘላ ጽላሎት ኣጸላልያቶ ዘላ ኣብ ኤርትራ ክትረኽቦ ኣለዋ። ነፍሲ ወከፍ ኤርትራዊ ከስምረሉ ዘለዎ ዓለም ስጋብ ብህይወት ዘለና ኣብ ልዕሌና ኩሉ ግዜ ከም ዘላ ራዳር ናታ። ምኽንያቱ ዕድል ኣይገበርናን። ባዮጂኦግራፊ ኣቀማምጣ ናይ ኤርትራ ኣብቲ ኣዝዩ ንዓለም ኣዝዩ ኣገዳሲ እዩ። ዋላ እዚ ኩሉ ዝሓለፈ ዋጋ ዝኸፈልናሉ ብሰንኪ ምዕራባውያን እንተዘይኮይኑ ብሰንኪ ኢትዮጵያ ጥራይ ኣይኮነን። እዚ ኩሉ መሪር ኩናት ዝተኸፍለ ብሰንኪ ባዮጂኦግራፊ ኣቀማምጣ ክጥቀማ ክብላ ሶቪየት ሕብረት ኹና በዓል እዘን ማሕበር ጀርመን ተባሂለን ዝፅዋዓ ዝነበራ ብሰንከን እዩ እዚ ኩሉ ክቡር ዋጋ ተኸፊሉ። ንረብሐአን ክብላ እየን። ንረብሓ ኣሜሪካ ባ ንረብሓ ኢትዮጵያ ኣይኮነን። ኢትዮጵያ መጋበሪ እያ ኩሉ ግዜ። ወላ ሕጂ ኣነ ሓደ ጻዕዳ ጽዕድው ኢለ ቆርበት ተዘይኸይድ ከም ናይ ማይክል ጃክሰን ተትቕይር ኩሎም ኢትዮጵያውያን ንዓይ ይሰግዱለይ። ኢትዮጵያ ምሁር ዝበሃል ወሊዳ ኣይትፈልጥ፣ ለባም ወሊዳ ኣይትፈልጥ፣ ሓያል መሪሕነት ዘለዎ ብዘይካ ናይ እንዳማቱ ክበልዕ ክዕሰብ ተዘይኮይኑ የለን። ካብ ተፈጥሮ ኢትዮጵያዊት ኣደ ካብተን ዝተረግማ ኣብ ኣህጉር ኣፍሪቃ ትርከብ እያ። መጋበርያ ጥራይ። ንዕኡ ጥራይ ካይ ድግብት። ኣብ ስልጣን ዝደየበ ንዕኡ፣ ኣብ ስልጣን ዝደየበ ንዕኡ ንስድርኡ። ካልእ የለን። ሃይለ ስላሴ ከምኡ፣ ደርጊ ከምኡ። እዚ ዝረኣኹሞ ጉሪላ ትግራይ ከዓ ርኣዩ። እዚ ኩሉ ሚልዮናት ዶላራት ክሰርቕ ንህዝቢ ትግራይ ጉሒፍዎ እዩ። ህዝቢ ትግራይ ኣበይ ኣለኻ ኢልዎ ኣይፈልጥን። ህዝቢ ትግራይ ዋላ ሕጂ ብጥራጡ ሕጂ ውሕውሕ እንተበለ መቃተልቲ ኮነ ተዘይኮይኑ፣ ህዝቢ ትግራይ ኣደ ስዉእ ኣበይ ኣለኺ ተባሂላ ኣይትፈልጥን። ሰይ ስዉእ ኣበይ ኣለኺ ተባሂላ ኣይትፈልጥን። እታ ሓፋሽ ውድባ ዝነበረት ትግራወይቲ ኣበይ ኣለኺ ተባሂላ ኣይትፈልጥን። ሕጂ ንሳቶም ወርሓዊ ደሞዞም 6,000 7,000 ዘይኮነስ ሚልዮናት ዶላራት ኣቐሚጦም ህዝቢ ትግራይ ጽሩይ ማይ ደይሰቲ፣ ህዝቢ ትግራይ ድብላዕ ባን ደይጸግብ ኣሎ። ህዝቢ ትግራይ ጣይታ ዋላ ቅጫ ደይፈልጦ ኣሎ። ህዝቢ ትግራይ ገንዘብ ድበሃል ፈሊጡ ኣይፈልጥን። እዚ ንምንታይ እዩ? እዚ ገዛእትታት ናይ ኢትዮጵያ ዝጥቀምሉ ሜላታት። ምስ መን እዮም ከ? ምስ ምዕራባውያን። ንመን ከ እዩ? ንኤርትራ ንምድኻም ዓቕሚ ኣለና ስለ ዝብሉ ጥራይ እዮም። ዓለማት ከዓ ድሕግዝዎም። ዓለማት ሕጂ ኣይመሃሩን እዮም ኣይመስለኩም። ተስፋ ኣይቆርፁን። እታ ኤርትራ ትበሃል ክትብተን እንተኮይና ምስ ዝነገሰ ንጉስ ክንማሻረኽ ኣለና። ባሕሪ ትግራይ ዝነበረት ከዓ ዓባይ ትግራይ፣ ባሕሪ ዓባይ ትግራይ፣ እዚ ኩሉ ሻዕ ንህይወትና ሙሉእ ኣሎ። ስለዚ ንሕና ብኸመይ ኢና ክንነብር? ሓይልና። ሓይልና ምንታይ? ኣብ ነንሕድሕድና ምፍቓር፣ ምክብባር። ካልእ ሓይሊ ኣየድልየናን። ኣፅዋር ኣየድልየና፣ ቀደም ኣፅዋር ኣይነበረናን። ሚሳይል ኣየድልየና፣ ቀደም ኣይነበረና። ሚሳይልና ሃገራዊ ፍቕሪ፣ ሃገራዊ ስኒት፣ ሕድሕድ ምክብባር፣ ሓያል ስነ ኣእምራዊ ኣቃውማ ምዕጣቕ። እዚ ጥራይ ኣኽለና ኢና። ስለዚ ኣብዛ ትመፅእ ዘላ 2020 ንዝኾነ ኤርትራዊ ኣነ ከም ለወባይ ድላወቦ ከም ድሌት ባህጊ ናተይ ነንሕድሕድና ኣንቱም ንበሃለሉ። ሕጂ ኣንታ ዝበሃል የለን፣ ንትረፍ። ንስኻ ተቃዋሚ እንዲኺ፣ ኣንቲ ተቃዋሚት እንዲኻ፣ ኣንታ ደቂ የጥኖ። ኩሉ ንዓና ዝመስል እንታይ ይብሉ ኣቦታትና፣ ኩሉ ዝነፍር ስጋ እዩ፣ ስጋ ዝብላዕ ዝመስሎ ኣሎ ሰብ። ኩሉ ኣብዚ ብስም ኤርትራ ዝዛረብ ኩሉ ኤርትራዊ ዝመስሎ ሰብ ኣሎ። ኣይኮነን። ኩሉ ፀገም ዘለዎ እዩ። ገለ ብኤርትራ ክኣቱ ዘይክእል፣ ገለ ተወልጀ፣ እቲ ብዛዕባ ሕማቕ ኤርትራ ዝምነ ዋጋ ዝኸፈለቶ ንኤርትራ ዘይፈልጥ፣ ሕማቕ ንኤርትራ ዝምነ እዚ ኩሉ ዋጋ ዝተኸፍለ ዝጋብ ሕጂ ዘሎ ህዝብና ዝኸፍሎ ዘሎ ዋጋ ዘይምፍላጥ፣ ነዚ ዘይፈልጥካ ኤርትራዊ እኮ። እቲ ዘመን ምንታይ እዩ? ዘመነ ልካሒዳ ትበሃል ኣሎ። ዘመነ ገንዘብ። ሓደ ስነ ጥበባዊ ትብሎ እንታይ ግብር? ምእንቲ ገንዘብ ሃገር ሸይጥ። ሓደ ስነ ጥበባዊ ኢሉ ደርፍ፣ ሓደ ገለ ገብር፣ ምእንቲ ገንዘብ ኢሉ፣ ምእንቲ ላይክ ዲስላይክ ኢሉ ካልእ ነዛ ሃገር እዚኣ ጸርፍ። እዚ ሕጂ ካልእ እዩ። ካልእ መስርሕ እዩ። ካብዚ ግን ንውፃእ ንሕና። ስነ ጥበባዊ እንተኾንካ ብስነ ጥበብ ንሃገርካ ኣፍቅራ፣ ንሃገርካ ግለጾ፣ ንታሪክካ ዓቅቦ። እንድሕር ታራ ከምዚ ኸማይ እንተኮይንና ኸ ንሃገርና ነፍቅራ፣ ንሃገርና ንሓብሕባ፣ ነንሕድሕድና ሃገራውያን ከዓ ንከባበር። ዓመተ ምክብባር፣ ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋን ቅሳነትን፣ ዓመተ ንኤርትራ ንምለሰሉ ኸ ይግበረልና። ሰማይን ምድሪ ዝፈጠረ ኣላህ ወይ ከዓ ኣምላኽ። ስለዚ ናይ ኩሉ ግዜ ባህግታት ትምኒታት ዝበሃል ኣሎ። ኣብቲ ዝሓለፈ ዝነበረ ጌጋታትና ኣሪምና ኣብዚ ዝመፅእ ዘሎ ኸ ዕጥቅና ክንገብረሉ ኣለና። ምክንያቱ ጌጋ መምህር እዩ። ጌጋ ሓደ ዓብዪ ዩኒቨርሲቲ እዩ። ካብ ጌግኡ ዘይመሃር ግን ዓሻ ደንቆሮ። ጌጋ ሓደ ኣዝዩ ኣገዳሲ ወዲ ሰብ። ከይተጋገኻ ምሉእነት ዝበሃል የለን። ፈጣሪ ይኮንካን ፍጡር ኢኻ። ፍጡር ኩሉ ግዜ ብጌጋ ዓለም ነበር። ነቲ ዝተጋገኻዮ ግን ስቕ እናደጋገምካ ይኮንካ ትኸይድ። ካብ ጌጋኻ እንተተማሂርካ ብሉፅ፣ ውሕሉል፣ ለባም፣ ምቕሉል ኢኻ ትኸውን። ስለዚ ነዚ ዝሓለፈ ዝነበረ ጌጋታትና ብምሉእ ዝውሕውሕ ነንሕድሕድካ ምትህርራም፣ ምፅራፍ ወጊድ ወጊድ። ምትሕምማይ ስቕ ኢልካ ዝበለካ ለኻዕካ እዚ እውን ወጊድ እዩ። ሰብ ኩሉ ኣብዚ ብፍላይ ኣብዚ ዘለናዮ ዘመን ቁሩብ እንታይ ኣሎ እቲ ህዝብና ምንባብ ኣይፈቱን። ምንባብ ንፍቶ። መፅሓፍቲ ኣለና መሊኡ። ታሪክ ገዛና ቀዲሕካ ዘይውዳእ ከብሒ እዩ። ዘይተኣደነ መፅሓፍቲ ኣሎ። መፅሓፍቲ ምንባብ ንፍቶ። ታሪክና ክንፈልጥ እንድሕር ኮይና ናይ ታሪክ መፅሓፍቲ ኣሎ። ናይ ታሪክ መፅሓፍቲ ጥራይ ብኣፍ ብሕሜት ኣይኮነን፣ ብንባብ። መዓዝ ዘይተኣደነ መፅሓፍቲ ኣሎ ነዛ ሃገር እዚኣ ኢሉ ዝተፃሕፈ ሓንቲ ሓሶት ዘይተሓወሶ መፅሓፍቲ ኣለና። ሓንቲ ሓሶት ዘይተፃሓፈ ዘይኮነስ ገና ዘይተሓንጠጠ ታሪክ እውን ኣሎ። ሓንጠጥቲ ታሪክ ክንከውን፣ ፀሓፍቲ ታሪክ ክንከውን እውን ዓቕምን ክእለትን ኣለና። ባዕልና ንባዕልና እንተተሓጋጊዝና። ነቲ ሓደ ሓያል ፀሓፊ እንተሎ ባጀት ሓፅሮ ንሕና ንሓግዞ። ንሓደ ሓያል ስነ ጥበባዊ እንተሎ እንድሕር ገለ ነገር ክሓትም ደልዩ ንሕና ንሓግዞ። ናይ ኩላህና እዩ፣ ናይ ሓባር እዩ። ስለዚ ሃገር ናይ ሓባር እንድሕር ኮይና ንሃገር ዘስምን ዘፀውዖን ከዓ ናይ ሓባር እዩ። ሓደ መፅሓፍ ድሕትም እንድሕር ገንዘብ ሓፂርዎ ዋይ ንምንታይ ዶ ንሕግዞ? ንታሪክና እንድዩ። ሓደ ሓያል ስነ ጥበባዊ እንተሎ ንምንታይ እንድሕር ክሕትም ደልዩ ዋይ ዶ ንሕግዞ? እዚ ኸ እዩ እቲ ፍቕሪ ሃገር ዝበሃል። ንፍቕሪ ሃገር ዝፀዓረ ኸ ብፍቕሪ ሃገር ከዓ ንሕና ንምልሰሉ። ወላ 5 ቅርሺ ጌርና እኮ 30 መፅሓፍቲ ክንሕትም ንኽእል ኢና። 30 ዓይነት ሰባት ከዓ ደገፍ ክንህብ ንኽእል ኢና። እዚ እንታይ እዩ? ጥራይ ተበግሶ ክህሉ ኣሎ እሞ እዛ ትመፅእ ዘላ ዓመት መቸም ንዓኺ፣ ንዓኻ፣ ንዓኹም፣ ንዓይ ዓመተ ሰላም፣ ዓመተ ራህዋ፣ ዓመተ ብልፅግና፣ ዓመተ ፍሽኽታ፣ ዓመተ ጥዕና፣ ሙሉእ ጥዕና ከዓ ክኾነልና እናተመነኹ ብስመይ ሕጂ እውን ደጊመ ደጋጊመ ብስመይን ብስም ዝደይሕለል ህዝቢ ተኸታታሊ መደብና መደብ ደቂ ሓደ ልቢ ኣብ ውሽጥን ኣብ ወፃእን ዘሎ ህዝብና ዘይፀዓት ዘይንደል ሓይልታት ምክልኻልና ወይ ከዓ ክቡር ፕሬዚደንት ሃገር ኤርትራ ምስ መሳርሕቱ ዓመተ ሰላም፣ ዓመተ ብልፅግና፣ ዓመተ ጥዕና፣ ዓመተ ቅሳነት፣ ክኾነልና ይምነ። ትምኒትና ክውን ንክኸውን ግን ሓደራ ይብለኩም ብስመይ ብስም ኩሎም ተኸታተልቲ መደብና። እዛ ትመጽእ ዘላ ድሕሪ ቁሩብ ሰዓታት ተሪፈንኣ ዘለዋ እንተነ 20 እንተነ 40 ሰዓታት እዚኤን እዛ ትመጽእ ዘላ ዓመት ኮምፕሮሚስ ኩላህና ሓደ ኣካል ቂምታ ሕሜታ ዘይብላ ዓመት፣ ሓወይ ሓብተይ ምትሕግጋዝ ዘለዋ፣ ተቃዋሚ ደጋፊ ዘይብላ ዓመት ክርእን ክሰምዕን ናይ ውልቀይ ባህጊ ኣይኮነን፣ ናይ ኩልና ባህጊ እሞ ባህግና ክውን ክኸውን ግን ተበግሶ የድሊ እሞ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ጽባሕ ናይ 0 ሰዓት ክንራኸብ ኢና፣ ሕጽር ዝበለ ኸውን። ናይ ሎሚ ግን ደጊመ ደጋጊመ ደጊመ ደጋጊመ ዮሃና ዮሃና ነቲ ዘይንብርከኽ ህዝቢ፣ ነቲ ዘይርዕድ ህዝቢ፣ ነቲ ኣብ ባዕዲ ዘይርዕም ህዝቢ፣ ነቲ ሓያል ቀላሲ ዝኾነ መሪሕነት መንግስቲ ኤርትራ እንቋዕ ናብዚ ዓመተ ትስፍው ርህውህው ዝበለ ዓመት ኣብጽሓና ኣብጽሓኩም ትብል መደብና መደብ ደቂ ሓደ ልቢ እሞ እምበኣር ከምኡ ካብ ኮነሲ ከምቲ ወትሩ ንብሎ ኩሉ ግዜ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም ክንብል ከለና ኸኣ ከምቲ ኩሉ ግዜ ንብሎ ንዖም ከኣ ክብርን ሞሳን ሓበንን ዝሰማዓዮም እሞ ወትሩ ዓወት ንህዝብን መንግስትን ኤርትራ ይኹን። ብሃገራዊ መዝሙር ክፍለየኩም እየ። ሃገራዊ መዝሙርና ግን ኣንጉዕ ዝኾነ ቃላት ስለ ዘለዎ ነቲ ኣንጉዕ ዝኾነ ቃላት ከኣ ብጽሞና ንከታተሎ፣ ንዘለኣለም ከኣ ወሪስና ንደቅና ከኣ ነውርሶ እናበልኩ ብሃገራዊ መዝሙር ክፍለየኩም እየ። ኦኬ፣ ሃገራዊ መዝሙርና እንታይ እያ ትብል? ናብኣ ክሕልፈኩም እየ።